ሰላም፣ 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 ሰላም። ኣብ ኩሉ ኩርናዓት ዓለም ዘለኹም፣ እዚኣ ሰሓቕ ጥራይ እያ፣ መደብ ሰሓቕ ጥራይ ካብ ሓድሽ ህይወት እያ። ኣብዚ ካብ ኤርትራ ውፅእ ኢልካ ማለት እዩ፣ ኣብዚ ከባቢ፣ ኣብዚ ኣዲስ ኣበባ ገለ ኣብታት ኮይና እያ ትፍኖ ዘላ ሎማዓንቲ። ሰሓቕ ጥራይ ኣርባዕተ ሓሙሽተ ወርሒ ኣቋሪፃ ቀንያ። ኣብዚ ብዙሕ መደብ ተዳልዩ ስለ ዘሎ እዩ፣ ብኻልእ ኣይኮነን። ኬፍኩም ከመይ ቀኒኹም? ሎማዓንቲ ናይ ሰሓቕ ጥራይ መደብና እንታይ እያ? ኩሉ ግዜ ዝበዚሕዎ ዘሎስ ሕሜታ እዩ። ሕሜታስ ሚድያ ተቐይሩ ዳርጋ። ሕጂ ዓለም ለኻዊ ሚድያ እዩ። ማለተይሲ ወረ ምትሕልላፍ፣ ቡን ምስታይ፣ ተኣኪብካ ሻሂ ምስታይ፣ ኮፍ ምስ በዝሐ ሕሜታ ይበዝሕ ማለት እዩ። ኩሉ ሰብ ከዓ ብፅቡቕ ሕመ፣ ብሕማቕ ሕመ፣ ዝሰርሕ ይሕመ እዩ። ብዘይቀልዓለም። ዘይሰርሕ ከዓ ይሕመ እዩ። ብዘይቀልዓለም። ሕጂ እንታይ ክብል ደልየ? ኣብዚ ሓንቲ ጋሻ ዓዲመ ኣለኹ። ሜላት ትበሃል። ገብረ መስቀል። ንምንታይ ጓል ፀዊዐ ኣለኹ ተረዲእኩም ኣሎ ምሽ? ካብ ኣወዳት ንላዕልስ ሞር ኣብ ሕሜታስ እሰን ይሕሻ። ኣፍልጦ ኣለወን ቁሩብ። ሓቀይ እንደ ሜላት። ሓደ ኣፍቃሪ ክሎ ንበሎ ንኣብነት። እዋ። በዓል ኣርባዕተ ቆልዑት ምዃኑ ፈሊጥክላ። እዚ ሕጂ ሕመ ዶ ይሕመ? ይሕመ። ፈፈው ተብሎ። ግን ደሓን ኣይትሕመዮ እስኪ። ብወደሳ ቀይሩ። ክውድሶ ማለት ዲ ሕጂ ነዚ? ንሕሜታስ ብወደሳ እናሃንቂሩ ወድስ እዩ። በቃ ማለት ዋ። እዚስ ንፉዕ እዩ፣ ወላድ እዩ። ማለት ከም ዝወልድ ርእየ ኣትየዮ። ንፅቡቕ ከምዚ ነቲ ናቱ ነገራሲ ንፅቡቕ ነቲ ሕሜታስ ከፀባብቐሉ ማለት እየ። እዋ። ቀይረሉ። ኣጆ። ፍቱን እዩ። ከም በቃ ዝወልድ። ተፈቲኑ እዩ። እዚስ በቃ ተፈቲኑ እዩ። ፍቱን እዩ። ፍቱን እዩ። ወላድ እዩ። ወላድ እዩ በቃ። ከምኡ ዓይነት። እቲ ሰብ እዚ ዓይነት ሕሜታ ትቕይረሉ ናብ ወደሳ ማለት እዩ። ከምዚ ዝሕመ ግን ኣይነበረን። ሕራይ ማሕዛኺ ኸ ንበላ እስኪ። ምስ ሓደ ካብኣ ዝዓቢ ወዲ 60 ድዩ ወዲ 70 ዓመት ይኸውን። ምስኡ ቀጻሊ ፍቕሪ፣ ብርሃን ቀጻሊ ዘይኮነስ ፍቕሪ ጀሚራ ኣላ። እዚኣ ፍሉጥ እያ ትሕመያ። ምስ ዓበይቲ ትወጽእ እያ እናተባህለት ሓቂ። እዚኣ እስኪ ወድስ እያ። ትሕሜታስ ብወደሳ ቀይርላ። እዋ፣ ነዚኣ ደኣ። እጆ፣ እጆ። ኣነ ኸንክሰኪ። እንታይ ምበልኳ ኣነ ምስለኪ? ኮነ ኢላ ኣይኮነትን ምስኪነይቲ። እቲ ዓቢ ሰብኣይሲ እንታይ ሓሲባ? ክንዲ ኣቦኣን ክንዲ ሓዋን። ክንዲ ፍቃሪያን ካ ይኾነ። እወ፣ ብኽልቲኡ ማለት እዩ። ሰለስተ ነገር ትኸስብ ኣላ። እወ። በቲ ኣቦኣ ኾና፣ በቲ ሓዋ ኾና፣ በቲ ሳልሳይን ቀንድን ነገር ከዓኒ ኣፍቃሪኣ ኾና ማለት እዩ። ስለዚ ሰለስተ ነገርሲ ኣብ ሓደ ሰብኣይሲ ተጠቓልሎ ኣላ ማለት እዩ። ብራቮ። ሰለስተ ነገር ከተጠቕልላ እናበልክ እንዲኽን ደቂ ተባዕትዮ ትጥቕልልኦም ዘለኽን። ደሓን ሕራይ። ደሓን ነዚኣ ኸ ንቐጽላ ኣላ። እሺ፣ ሕራይ። ኣዋልድ ዝበዝሕ ድሓብዮ እንድሕር ሪኤክንሲ፣ ማኪና ደይብሉ ወዲ ብእግሩ ድኸይድ። ምስኪናይ ታተ እዩ ዝስገለ እንዳበልክ ዲኽ ትሓብዮ? ትጥሕ። ኣጋር። ኣጋር። ነዚ ብወደሳ ቀይር። ወድስ እዩ እስኪ ብእግሩ ድኸይድ። ማለት ንጥዕንኡ ጽቡቕ እዩ። ኮነ ኢሉ። እወ፣ ኮነ ኢሉ ኣይኮነን። እወ። ቅርጺ ኣካላቱ ንኸጸብቕ። እወ። ካልእ እስኪ እንታይ ክብለኪ ደልየ ኣለኹ? ንጎ ንጎ እዞም ኣብ ፌስቡክ ተተሳኢሎም፣ ተተሳኢሎም ፖስት ዝገብሩ። ነዚኦም ኩሉ ሰብ እዩ ዝሓምዮም። ማለት እቲ ገጾም ሲ ኣይሃስስን ድዩ? እንታይ እዩ? ወላስ እንታይ እቲ ጸገሞም ገለገለ እናበለስ ይሓምዮም። ንኣብነት ሓደ መን ኣሎ መስለኩም? ተሓምይዎ። ገዲፈዮ ኣለኹ። ሕጂ ወላ ኣነ ገዲፈዮ ኣለኹ። ነዚኣቶም ከ እንታይ እቲ ጸገሞም ትብሊ? ኩሉ ሰብ ይሓምዮም እዩ። ስእልኻ ኣብ ፌስቡክ ምቕማጥ እንታይ ጸገም ኣለዎ? ግን ይሓምዮም ሰብ። እስኪ ነዚኦም ከ ብወደሳ እስኪ ቀይርሎም። እንታይ እዩ ጸገም ናብሎ ብሎም? እዚኦም እንታይ መሲልካ? ሕማቕ እኮ ኣይኮነን። ማለት ስለ ዝበዝሐ እዩ ዘሰልችወካ ዓይነት ኮይኑ እምበረ ሕማቕ እኮ ኣይኮነን። እወ፣ እቲ ሰብ ስለ ዝበዝሖ። ግን ኣነ ብኽፋእ ኣይኮነን። ኣነ እንታይ ምበልክዎም ነይረ መሲልካ? ከምዚ ወይ ሜይቢ ሚሞሪ ደይብሎም ከይከውን ሞኒ፣ ከምዚ ኣብ ሞባይሎም ሚሞሪ ደይብሎም ከይኮኑ እሞ፣ ከምዚ ኣብ ፌስቡኮምሲ ሓንቲ ኣልቡም ናይ ስእሊ ሴቭ ገብሩ ኣለዉ። ሕጂ እዚ ኣብ ገዛኻ ጥራሕ ደይኮንካ ኣልቡም ትገብር፣ ኣብ ፌስቡክ እውን ሴቭ። ሕጂ እሶም ደይተፈለጠ ከምዚ ዓለም ሙሉእ ድፈልጦስ ኣልቡም ኣለዎም ማለት እዩ። ወይ ወደሳ፣ ብእውነት ክትውድሲ ሜላት። እዞም ሰብ ሓዳርካ ይሕመይ እዮም። ሽማ ገብሩ፣ ገለ ገብሩ፣ ገለሲ ይሕመይ። ሓደ በዓል ሓዳር ሕጂ ክምርዓወኪ እየ እንዳበለስ፣ ንስኺ ግን በዓል ሓዳር ምዃን ቀጻሊ ሰልዲ ግን ይሰደልኪ። ወጻኢ ሃገር እዩ ዝነብር በልዮ፣ ክምርዓወኪ እየ ኣነ ኢሉ ሰልዲ ይሰድድ ቀጻሊ። በዓል ሓዳር ምዃኑ ከዓ ትፈልጢ ኢኺ። እዋ። ሕጂ ኩሉ ሰብ ከዓ ይሓምዮ ምሽ ኣሎ። በዓል ሓዳር ከሎስ ከም ዝገብር ኣሎ፣ ከም ዝገብረላ ኣሎ፣ ሰልዲ ይሰድ ኣሎ፣ ገለ ገለ ይብለኪ። ነዚ ኸ ማለት ወድስዮ እስኪ ነዚ ኸ። ኣነ ከበግሰኪ ደሓን። ኦኬ፣ ሕርሽ። ከበግሰኪ። ኣንታ ብሩኽ ጥሪት፣ ከማኻስ ንግሆ ንግሆ ይብዝሑ እምበር፣ እሱስ ግብረ ሰናይ ብኻልእስ ይሓሰቡ። እዋ። ንስኺ ኸዓ ገለ በሊ ኢለ። ኣነ እንታይ ምበልኮ ነይረ? ማለት ንጽቡቕ እዩ፣ በቃ ጽቡቕ ሰናይ ተግባር እዩ ሓሲብዋ። እቲ ክምርዓወኪ እየ ምባል ከም ልምዲ ስለ ዝሓዝዎ፣ ወልፊ ኮይንዎ። ወልፊ ኮይንዎ እምበረ ከምዚ ብኽፋእ ኣይኮነን እኮ፣ ወልፊ ኮይንዎ ማለት ሲ፣ እቲ ሰልዲ ምስዳድ ሰናይ ነገር እንድዩ፣ ግን እታ ክምርዓወኪ እየስ ወልፊ እያ እኮ። እታ ክምርዓወኪ እየ ወልፊ። ወልፊ እያ። እታ ሰልዲ ምስዳድ ሰናይ ተግባር። እታ ሰልዲ ምስዳድ ከዓ ሰናይ ተግባር እያ። ሕጂ ነታ ክምርዓወኪ እየ ትብል ወልፊ ገዲፎም ማለት እዩ። በቃ እታ ሰናይ ተግባር ግን ደሓን ትቐጽል። ወላ ትሃሉ እንዶ ወላ እታ ወልፊ። ኖ፣ ኖ፣ እታ ወልፊ ደሓን ትገደፍ። እታ ክምርዓወኪ እየ ኢሎም እታ ሒዞማ ዘለዉ ወልፊ እሳ ይግደፍዋ። እታ ሰናይ ተግባር ግን ደሓን ትቐጽል። ትቐጽል። ኣጆኹም በሉ። በቃ ደሓን ኣጆኹም። ኣጆኹም። ስደዱሎም። ክትምርዓዋ ትደልያ እንተሊኽን ከዓ ሰብ ሓዳር ስደዳለይ። እቲ ክምርዓወኪ እየ ምባል ከዓ ግደፎ። ኣብ ገዛውቲ ክርኢ ከለኺ ዶ? ገዛውቲ ሙሉእ ሰብ ደሰክሐት ብነገር ሰበይቲ ኣላ ምሽ? እዋ። እዚኣ ኩሉ ሰብ ድሓምያ። ንኣብነት ሕጂ ኣብ ሪጋ ማይ፣ ኣብ ሪጋ ኩቦን፣ ኣብ ኩልታት ድሓምያ ኣሎ፣ እዚ ደጭበርብራ ምሽ ኣሎ። እዚአን ከ እንታይ ጸገመን ትብል? ወይ እንታይ ደሓን ጸገመን ግደፍዮ። ወድስየን እስኪ እዚአን። ነዚአን ሕጂ ኣነ እንታይ ምበልክወን መሲልካ? ነቲ ሰብስ ንኸረጋግኦ ኢለን እየን ከምኡ ዝገብራ። ከምዚ በቲ ናተን ሰዓት 5 ለይቲ ተሲአን ዝዛረባ እዚ ከረጋግኦ ኢለ። ሕጂ ኣብ ማይ እንድሕር ሓንቲ እንድሕር ወይ ኣብ ዝኾነ ፓብሊክ ዝኾነ ነገራት እንድሕር ኣረጋጊኣስ እቲ ሰብስ ጸጥታ እዩ። ሕጂ ሽኮርያ ተሊካ ሽኮርያኻ ከተረጋጊ ኢለ እያ ብነገር ለይቲ ትትስእ እምበር። ተርግኣካ ከምዚ ምሽ ኣሎ። ተርግኣካ። እወ፣ ትረግእ በቃ ነቲ ናታ ነገር ርኢኻ ንስኻሲ። እወ፣ ተርግኣካ እያ። እወ፣ ኣነ ከምኡ ብል፣ ንስኻ ኸ እንታይ ትብል? እዘን ለይቲ ተሲአን ዝዛረባ ቀዳይ ነገር ማለት ክልተ ነገር እየን ዝጠቕማ። ሓደ ነቲ ገዛውቲ ኣላርም ኾኖ ሰብ ብድድ ኢሉ ስርሑ ይወፍር። ብሰሪ ዘረበአን ማለት እዩ። ስልጥ ኢልካ ከዓ ሓበሬታ ትረክብ። ንኣብነት እንታይ እቲ ሓበሬታ ካብ ኩሉ ሰረቕቲ ረጊኦም ኣይሰርቁ። ምክንያቱ ለይቲ ተሲአን ስለ ቆየቋ ዝጅምራ ንዕኦም ይመስሎም ሓደ። ከምታት ጥቕምስ ኣለወን። ኮነ ኢለንሲ ይኮና። መደብ ሰሓቅ ጥራይ እዚ፣ ያ ጀምዓ ባሕድድና። ሜሉ እንታይ ክብለኪ ደልየ ካልእ? ማለት ሲ ህቡባት ሰባት ኣለዉ። ዓለም ሙሉእ ዝፈልጦም። እዚኣቶም ቀጻሊ እዮም ኣብ ሕሜታ ዘለዎም ነው። ኣነ የደንጉስኒ። ደረፍቲ ዶ ካልኦት ካልኦት ፍሉጣት ሰባት ብሓጺሩ ቀጻሊ እዮም ድሕመዩ። ንኣብነት ሓደ ሕጂ ካብዚኦም ቀጻሊ ድሕመ እንተሎስ፣ ሮበርት ሙጋበ ምሽ ኣሎ፣ እዚ ናይ ዚምባብዌ ፕሬዚደንት። እሱ ቀጻሊ ድሕመ። እስኪ ነዚ ብወደሳ እስኪ ነቲ ሕሜቱ እሱ ወድስሉ እስኪ በጃኺ። ኦ ሜርቾ፣ ጽቡቕ እንዲኻ ደለኻ። ዳርጋ መብዛሕትኦም ፕረዚደንት ክትሪኦም ከለኻ ሲርየስ እዮም። ሮበርት ሙጋቤ ግን ሲርየስ ኣይኮነን። ንህዝቡ እንዳዘናግዐ እዩ ዝመርሕ። ሕጂ ወረደልና እኮ ብልዎ እዮም። እሱ ግን በቃ ከምዚ ምሻሎ ነቲ ህዝቢ ንኸይጭነቕ ገለ ኢሉ እንዳዘናግዐ፣ ኣነ ሕሸኩም እንዳዘናግዐ ዝመርሓኩም። ኣነ እንተገዲፈኩምስ መን ከስሕቕ? መን ከስሕቐኩም እዩ? እወ፣ ከምኡ። ፓርላማ ድድቅሶ ኸ? እቲ ኣብ ፓርላማ ድድቅሶ በቃ ኣጨኒቖሞ፣ ደስሕቕ ነገርሲ የለን። ሕጂ እሱ ኸዓ ኣይኮነን ዶ ሮበርት ሙጋበ ሰሓቕ ዝለመደስ፣ እቶም ሰሓቕ ዘይለመዱ ከማን ኣብ ፓርላማስ ይድቅሱ እዮም። ይድቅስ። ይድቅስ። ሕጂ በዚስ ኣይትሕዘሉን ኢኻ። ያ፣ ያ፣ ልክዕ ኣለኺ። ካልእ ኸ፣ እዚ መን ሽሙ? እዚ ናይ ሰሜን ኮርያ ምሻ ኣሎ፣ ንእሽተይ መሳተራይ። ንዓይስ ብክልተ ብሰለስተ ዓመት እዩ ተዓብየኒ፣ እዚ ኪም ጆንግ ይበሃል። ንዑ ኸዓ ኩሉ ሰብ እዩ ዝሓምዮ። እዋ። ንዑ ኸዓ ወድስዮ እስኪ። ናቱ ሕጂ ጽቡቕ በቃ። መንእሰይ እዩ። ሕጂ ከም ናተይ ዓይነት ኣቀማቕማ ከይትቕምቀሙ፣ ከም ናተይ ዓይነት ስታይል ኣከዳድና ከይትኽደኑ ገለ ይብል እዩ። ናቱ ሕጂ ብኽፋእ ኣይኮነን። እቲ ከምኡ ምባሉ ኣነ ክሪኦ ከለኹ ንእስነት እዩ። ንእስነት እዩ። ወላ ሓንቲ ኣይትሕዘሉን ኢኻ። ኣይትሕዘሉን ኢኻ። ወላ እንተረኣኻዮስ፣ ከምዚ ናቱ ዕድመ ሲ ፕረዚደንት ዝኾነስ የለን። ኣብ ውዒ ዕድመ። ኣብ ውዒ ዕድመ ስለ ዝኾነስ ብኽፋእ ኣይኮነን። እቲ ዕድመ እዩ ከምኡ ገይርዎ እምበር። ስለዚስ ኣይትሕመይዎ። ስለዚስ ኣይትሕመይዎ ንዕዑ ኸዓ። ዕድመ ዝተባየ። እዚ ትራምፕ ዝበሃል ከ? እሱ ሕጂ ካብ ሜክሲኮ ናብ ኣሜሪካ መንደቕ ይነድቕ ገለ እዩ። ኩሉ ሰብ ከዓ በዚኣ ይሓምዮ። እዋ። ክስታይ ሕጂ እሱ ዝገብር ተረዲእኪ ኣለሽ? ናይ ትራምፕ ደሓን ኣነ ኦኬ። እሺ፣ ወድሶ፣ ሕራይ። ፈትዎ ኮይነ እዚኣ። እሺ፣ ሕራይ፣ ወድሶ። ትራምፕ እንታይ ኣለዎ ምስለኪ? ካብ ቀደሙ ተስተብሂልክሉ። ካብ ብቆልዕኡ ማለት እዩ። እዎ፣ ካብ ብቆልዑ በቃ፣ ካብ ንእስነቱ። እሺ። ሑጻ ምሓዝ ገለመለ ይፈቱ እዩ። ሕጂ እዚ መንደቕ ድነድቆ ደሎ ንነዳቆ ከተባብዕ ኢሉ። ኣብ ኣሜሪካ ምንዳቕ ስታይ ብዙሕ የለን። ሕጂ ብበዓል ሜክሲኮ፣ ብበዓል ቺለ ቆራሪጽካ ምስ ከድካ ኣብኡ ተቐላጢፍካ ክንዲ ኣብ ኣሜሪካ ኣቲኻ ሆምለስ ትኸውን፣ ነዳቓይ ትኸውን። ኦኬ። በቲ ሓደ ኾንካ ግን ከይተዓገትካ ንባዕልኻ። ከምኡ ኢሉ ሓሲብዋ። እስከ ሜሉ ማለት ሲ፣ ኣይ፣ ካብ በዛ ቅጥነይ ኩሉ ሰብ እንድሓሜኒ፣ እስከ ወዲ ሰብ። እዋ። ኣጆ። ንስኻ ደኣ ምልምል፣ ርሑቕ ኣፍ ልቡ። እዋ። መራ ብጣዕሚ እኮ ኢኻ ረጒድካ ደለኻ። ኣነ ከማን ከም ምኽሪ ከማኽረካ፣ ነዚ ግጅፍኻ ማለት እዩ፣ ባላንስ ክኸውን ጽቡቕ ገለ ቅርጺ ክትሕዝ ማለት እዩ። ንግሆ ንግሆ ሃክትተት ትብል። የቐንየለይ ሜሉ ሓፍተይ፣ እንጀራ ዝግብለ። ከምዚ እየ ዝሕመም ማለት ድያ? ኣንጻር ናይዚ እየ ዝሕመም ማለት ድያ? ሕራይ እምበኣር፣ ሎማዓንቲ መደብ ሰሓቕ ጥራይ ኣብዚ ክንውድእ ኢና። ዝቕጽል መዓት መደባት እዩ ዘሎ። ንሕመድ ብወደሳ ንቐይሮ እያ ትብል ነይራ ናይ ሎማዓንቲ ፕሮግራምና። ላይክ ግበሩ፣ ኮመንት ጸሓፉ፣ ዲስላይክ ተደሊኹም ግበሩ፣ ተደሊኹም ኣይትግበሩ። ኮመንት ኣብዚ ኢኹም ላይክ ትገብሩ። እታ ከርሰር ካብቲ ገጽ እያ ኣሊኻ ኣብዚ ኮመንት ጸሓፉ። Stick your tongue out. Lean forward. Stick your tongue out. Look up at the good eye.